سلام أفكرت سبورت نلومي زي ترالو سبورتاوي حابري تفات حيزنا كريمنا لنا نمكتالكم بخبري نعدم زغبركم تخطاتلتنا تمالي رونالدو بعد هابتام ببحر هابتام ابتحت زبل ارستي اتي بورتغالاوي تتصاوتاي زوننوم استفلالي تكالاتن هابتتاتن اقربنا لكم نيرنا لوم دما بمسرت دغفتي ليونيل ميسي زقربو طلب ازي ارجنتيناوي نولقاوي هوتو زملكت حبريتاتات بزح نقالع زوصو كانت زيكونه بمطنو جن قال حبريتاتات حزنا لكم قريمنا لنا نمكتتالكم بخبرنا عدم بمسارة حبرتها فوربس تبهلت أب أتويتات والكسبات تقدس مزهت حدا كاب كواخبت كعسو أجرزا بلانيت زخانة ليونيل ميسي أبزا قدمي سلسة أوارح زازمنا يكلتشان 10 عامة مرت 111 مليون دولار جحيتو እዚ ድማ ببزحي أتاوي كاب تتصاوتو كعسو أجر عالم أب قداماي درجة كأمو تخلو كاب سبورتاويان دما بدحرتي أب 36 دقائق تراي 275 مليون دولار زحافسة أمريكاوي تقواساتاي فلود ماي ويزر أب كالأي ترتاي سرعو 80 مليون كاب استطاقس 111 مليون ميسي كاب بارسلونا بملكع دوموزن متابع بعتاتن استخفلو كخون كله اتسترف دما كاب استفلالي وعلات موعوع ويدما ادفرتايزمنت بركت زبلا كوباناتات زترخبيو ود 33 عامت ميسي مس كوبانا اديداس نملؤ ناي صوتا زمانو صنح سممع موعوع كله مس كوباناتات غاتوراد ماستر كارد هواوي بيبسين كالوتن تكالا دما استفلالي وعلات موعوع علو بارسا نليو كم يماني عين سلتريو ابتمت كالوت غانتاتات نمقرادو زخانة بنات فقد نعوت عدق اتدل غانتا 835 مليون دولار مفانو واغا كتكفل زغد سممع مزت تصاوتاي تفراري معا ميسي لعلي 7 مليون باوند أبزواجو أب بالامار برشلونة أبزركب وكوبيت مستقب كلتشان 17 استمرعوا أنتونيلا روكوزون 3 ركون زقمت كون كله أب أرجنتينا فرنسا دما كالوت كسرو من واقوم زي فلوتو حيرت زي كونوني أبايتي بروجكت تطلعوا مصدقوا طبوق زغون ركب زلوليو أب روزاريو زركب توليدو زعبيلو غزا أب زوانزي زنورو لسب كوانت زي حلوة حالفوغن يبصحيو أب مساللا سمون أسمات بعلت بيتون 3 ركون زحاقفت 16 سبات التسافر والقاو نفارت ميسي واقع 15 مليون دولار جمات بجاكاز ميسي بعلو زعدغن بخالوت سبونسرات توهبون بركت زبلا ازين كبرات موديل مكاينا لو مازيراتي فيراري اودي مرسيدس لكسس كاديلاكن رينج روفرن قال كابتن ميسي أب غودناتات اسبانيا زش كوندرلن مكاينين ليو مسوارز طبق زبل عركنت علو مصامت زوم كلتا دبوب امريكاويان دما اب كتما بارسلونا بحبار زوننو عبي بوتيك مشط ጫማታት አለወን ሊዮ ኣብ 2007 ዝመስረቶ ሊዮኔ ሜሲ ፋውንዴሽን ዝተባሃለ ኣብ ግብረ ሰናይ ዝነጥፍ ትካል ኣለዎ እዚ ማሕበር እዚ ብሕማም ብድኽነትን ንሳቀዩ ህፃናት ዝረድእን ናይ ትምህርትን ካልእ ማሕበራዊ ነገራት ዕድል ሂቡ ናብ ንቡር ህይወት ድማ ዝመልሶም ትካል እዩ ኣብ 2014 ካብ እግሪ ሜሲ ዝተወስደ ምስሊ በወርቂ ናብ ቅርጽ ተቀይሩ 5 ሚሊዮን ፓውንድ ተሸይጡ ንግዳያት ሱናሚ ጃፓን ውዕሉ أمبسادر يونيسيف زخونة ميسي مزا هجراو تكال بمتحببار أبستفلالي بدخنت كويناتن بهراوي حدقان ستقعبوتاتات قبر سنة وسرحات كسلاسل كيليو ንጉስ ኩዕስ እግሪ እናተባህለ ዝጽዋዕ ብራዚላዊ ፔሌ ኣብ ፕሪሚየር ሊግ እንግሊዝ ካልኣይ ደረጃ ሒዛ ዘላ ሊቨርፑል ንማንቸስተር ሲቲ በሊጻ ሻምፒዮን እዚ ዓመት ዝክትከውን እያ ኢሉ ተነቢዩ ይኹን እምበር እዚ ግምት እዚ ከብዶም ዝሕቀፎም ደገፍቲ ሊቨርፑል ነቲ ሰናይ ምንዮት ሓንጎፋ ኢሎም ኣይተቐበልውን እቲ ምንታይ ሲ ፔሌ ዝገመቶ ነገር ቁኑዕ ኮይኑ ኣይፈልጥን እዩ
ፔለ ቅድሚ ሕጂ ኣዝዩ ብዙሕ ጉጉይ ግምታት ዝሃበ ክኸውን ከሎ እቲ ብቐዳምነት ዝጥቀስ ግን እታ ኣብ 2002 ዋንጫ ዘለዓለት ብራዚል ካብ ናይ ምድብ ፀወታ ኣይተሓልፍን ኢሉ ምትንባዩ እዩ። ታሪኻዊ ተጻዋታይ ሊቨርፑል ኢያን ራሽ ምስ ኣየርላንዳዊት ደራፊትን ሞዴሊስትን ካሮል ኣንቶኒ ተሓጺቡ። ወዲ 57 ዓመት ራሽ ጓል 35 ዓመት ካሮልን ን5 ዓመታት ሓቢሮም ሻሂ ክሰትዩ ጸኒሖም። ካሮል ንሳን ስድራን ደገፍቲ ሊቨርፑል ምዃኑ ብምሕባር ኣብ እዋን ህፃንነታ ንራሽ ኣብ ቴሌቪዥን ትዕዘቦ ከም ዝነበረት ገሊጻ። ንሳ ወሲኻ ኣብ መንጎኣን ኣብ መንጎ ሕፁያን ንዘሎ ናይ ዕድመ ፍልሊ ብዙሕ ከም ዘይትግደሰሉ ሓቢራ። ኢያን ራሽ ኣብ 660 ግጥማት ሊቨርፑል 346 ጎላት ክቁፅር ዝኽኣለ ሃዳኒ ሸቶ እዩ። ጋንቱ 5 ዋናጩ ሻምፒዮን እንግሊዝ 3 ዋናጩ ኤፍኤ ካፕ 5 ግዜ ዋንጫ ሊግ 3 ዋናጩ ኮሚኒቲ ሺልድን 2 ዋናጩ ኤሮፓ ንኽተዓተር ድማ ዝለዓለ ኣበርክቶ ገይሩ እዩ። ትማሊ ቀፂሉ ኣብ ዘምሴ ግጥማት ጎባል ክለባት ኤውሮፓ ንግስ ዝውድድር ሪያል ማድሪድ ኣብ ሜዳ ብዝወረዳ ዝሕፍር ስዕረት ብኣግኡ ታልያ። ኣብዚ ግጥም ሪያል ማድሪድ ንኽትዕወት ልዕል ግምት እኳ እንተነበረ ኣያክስ ኣምስተርዳም ናይ 2-1 ስዕረት ኣሕውያ 4-1 ብምዕዋት ብድምር ናይ 5-3 ውፅኢት ኣመዝጊባ ክትሓልፍ ክኢላ ኣላ። ማድሪድ ኣብ ውሽጢ ሓደ ሰሙን ብባርሴሎና ኣብ ላሊጋ 1-0 ኣብ ዋንጫ ንጉስ ብድምር ውፅኢት 4-1 ክትርታዕ ከላ እነሆ ካብቲ ትመልኮ ውድድራት ሻምፒዮንስ ሊግ ድማ ብኣያክስ ኣብ ሜዳ ተዋሪዳ ተፋንያ ኣላ። ኣብዚ ፀወታ ሪያል ማድሪድ ንናይ ክንፊ ኣጥቃዕታ ሉካስ ቫስኬዝን ቪንሰስ ጁኒየርን ቅድሚ ዕረፍቲ ብመስበርቲ ክትከስሮም ተገዲዳ እያ። ብፍላይ ቬኒሲየስ ድሕሪ ምውፅኡ መጥቃዕታት ማድሪድ ንእለት ክቕንስ እዩ ተራዩ። ካብ ሓኪም ዘያሽ ዴቪድ ነረስ ቶሳን ታዲች ከምኡውን ካብ ሾን ብዝረኸበተን 4 ሽታትያ ኣያክስ ኣብ ታሪኻዊ ስታዲየም በርናቡ ኣብ ታሪክ ሪያል ማድሪድ ኣብ ሜዳ ዝበዝሐ ሸቶ ዘመዝገበትላ ክትበሃል ክኢላ ዘላ። ኣያክስ ድሕሪ 22 ዓመታት እያ ናብ ርብዕ ፍጻሜ ትሰግር ዘላ። እዚ ዓወት ኣብ ልዕሊኣ ነዚ ውድድር ዝበዝሐ ግዜ ዝተዓወተትሉ ንዳሕሮት 3 ጽዋት ኣብ ከብሓ ዘእትወትን ብምዃኑ ድማ ዝያዳ መቐረት ፈጢርላ። ንእንኮ ሸቶ ማድሪድ ተቐይሩ ዝኣተወ ማርኮ ኣሴንሲዮ እዩ ኣመዝጊብዋ። ድሕሪ ፀወታ ጀርመናዊ ቶኒ ክሩዝ ኣብዛ ሰሙን ንኩሉ ዕድላትና ከሲርና ሕጂ ዋንጫ ክንወስደሉ ንኽእል መንገዲ የብልናን ንምቕባሉ ኣዝዩ ከቢድ እዩ ግን ሰባት ኣብ ሕሉፍ ዝገበርናዮ ቀልጢፎም እዮም ዝርስዕዎም ብዘይካ ማድሪድ 3 ግዜ ኣከታቲላ ሻምፒዮንስ ሊግ ዝወሰደት ጋንታ የላን ኣይክትሉን ውንያ እቲ ፀገምና ንፉዓት ለዘይኮንና ኣይኮነን እንታይ ደኣ ነፍሲ ወከፍና ቀጻልነት ዘለዎ ብቕዓትና ሓሊና ክንከይድ ኣይከኣልናን ንኣያክስ እንቋዕ ሓጎሰኩም ብሎም ንደገፍቲ የቕሬታ ዝሓተተ ሉካስ ቫስኬዝ ብወገኑ ማድሪድ ኢና ንኹሉ ውድድራት ክንዕወተሉ ነይሩ ግቡና ሕጂ ኣብ ሓፂር ግዜ ከምዚ ዝበሃሉ ኣይኮነን ተመሊስና ጌጋታትና ርኢና ንድሕሪት ሕጂ እውን ከም ዘይድገሙ ጌርና ንዓመታት ክንምለስ እዩ ዘለና ክብል ተሰሚዑ ኣሰልጣኒ ሳንቲያጎ ሶላሪ ብወገኑ እቲ ፀወታ ብዙሕ ምቅያራት እዩ ነይርዎም ሓሪቕናን ተጎዲናን ኢና ዘለና ብዙሕ ክንትንትኖም ዝግባኣና ነገራት ኣለዉ እዛ ጋንታ 4 ካብ ዝሓለፈ 5 ዓመታት ዓወት ሻምፒዮንስ ሊግ ኣመዝጊባ እያ ሕጂ ግን ነዛ ዋንጫ ንምውሳድ ዘለዎ ክብደት ንርዳኣሉ ግዜ እዩ ነቶም ኣብ ምድጋፍና ዝድነቑ ዝነበሩ ደገፍቲ የቕሬታን ሓቶም ኢሎም ድሕሪ ኣብ ሜድኡ ዘጋጥሞ ራብዓይ ተኸታታሊ ስዕረት ብዛዕባ ስርሑ ዝተሓተተ ሶላሪ ፕሮፌሽናቲና ዝከኣለና ድማ ጌርና ጽባሕ ልምምድ ኣለና ቀዳመ ሰንበቱን ናይ ላሊጋ ግዴታ ኣለና እዛ ጋንታ ኣብ ልብና ከም ዘላ ከነርኢና ኣነን እዞም ተጻወትናን ዝከኣለና ኣብ ምብርካት ኢና ዘለና ኢሉ ክቡራት ተኸታተልቲ ካብ ሎሚ ጀሚርና ተዋዘይቲ ኩዕሶ እግሪ እንታይ ይብሉ ዝብል ሓድሽ ብስእሊ ዝተሰነየ ኣዛኒትዮም ዝበልናዮም ስእልታትን ዋዛታትን ሒዝናልኩም ክንቀርብ ኢና ንኸተስተማቕርዎ ንዕድመኩም
ኣብ ካልእ ፆታ ናይ ትማል ምሸት እንግሊዛዊ ቶተንሃም ናብ ጀርመን ተጓዒዛ ኣንጻር ቦሩስያ ዶርትሙንድ ገጢማ ኣብ ቀዳማይ እግሪ 3-0 ተዓዊታ ዝነበረ ቶተንሃም ካብ ሃሪኬን ብዝረኸበታ ሓንቲ ሸቶ 1-0 ብምዕዋት ናይ 4-0 ድምር ውፅኢት ሒዛ ንዕጫ ረብዒ ፍጻሜ ኣብ ምጽባይ ትርከብ ብዘደነቕ ኣገባብ ነዚ ዓመት ስፖርት ዝጀመረ ዶርትሙንድ ኣፈጻጽማ ግን ኣይገድን ኣብዚ ናይ ትማሊ ምሸት ፆታ ዶርትሙንድ ዋላ እኳ ዓብላሊ ፆታ እንተረኣየት ኣብ ቅድሚት ውፅኢታዊት ብዘይምንባራ ግን በታ ዓቃል ዝነበረ ቶተንሃም ተቐፂዓ መዕወት ሸቶ ቶተንሃም ዘመዝገበ ሃሪኬን ብኣሰልጣኒ ክውደስ እንከሎ ኣሰልጣኒ ዶርትሙንድ ሉሺያን ፋብሬ ቦጎን ዋላ እኳ ተሳዒርና እንተወፀና ብዙሕ ፅቡቕ ነገራት ርኢ ኣለኹ ክብል ተሰሚዑ ግጥም ጎባል ክለባት ኤውሮፓ ሎሙን ቀፂሉ ከምስ እዩ ብፆታታት ማንቸስተር ዩናይትድ ኣንጻር ፓሪስ ሴን ጀርማን ፖርቶ ኣንጻር ሮማ ባርከት ዝኽበርኩም ተኸታተልትና ንሎሚ ኣዳሊና ዝነበርና መደባት ኣብ ተዛዚሙሎ ናብ ዝቕፅል ብኻልእ መደብ ስካዕ ንረኸብ ሰሰናዩ